ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 23 ታሕሳስ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ዝተተግበሩ መደባት ኣተባባዒ ውፅኢት ተረኺብዎም። ኣርባሕቲ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝሓየለ ክነጥፉ ሞያውያን መኺሮም። ኣብ ዞባ ማእከል ኣፍልጦ ጽሙማን ኣብ ተመሓላለፍቲ ሕማማት ክብ ንምባል ኣስተምህሮ ተዋሂቡ። ኣሜሪካ ንፖሊሲ ሓንቲ ቻይና ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ስሎቫክያ ምስ ኩናት ዩክሬን ተተሓሒዙ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓል ኣዘኻኺራ። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ሓደጋ ምጥሓል ጃልባ ኣስታት 140 ሰባት ሞይቶም ከይኮኑ ተሰጊኡ። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ኣብ 2024 ዝተተግበሩ መደባት ኣተባባዒ ውፅኢት ከም ዝተረኽቦም ኣብ ዝተኻየደ ገምጋማዊ ኣኼባ ተሓቢሩ። ወኪል ኤሪና ቀዳው ተወልደ ብዛዕባ እዚ ዘዳለዎ ጸብጻብ ኣሎ። ገረ መስቀል ገረዝጊሄር ክቕርቦ እዩ። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ብምውሃድ ሚኒስትሪ ሕርሻ፣ መሓውር ምምሕዳር፣ ሰብ ሞያ ሕርሻን ሓረስቶትን ዝተተግበሩ መደባት ኣተባባዒ ውፅኢት ከም ዝተረኽቦም ብ21 ታሕሳስ ኣብ ባረንቱ ኣብ ዝተቐንዐ ኣኼባ ተገሊጹ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ እቲ ዞባ ሰፊሕ ናይ ሕርሻ መሬት ዝውንንን ብሃብቲ ጥሪት ኣብ ቅድሚት ዝስራዕን ብምዃኑ፣ ጽላት ሕርሻ ንምድንፋዕ ብደረጃ መንግስትን ሚኒስትሪ ሕርሻን ዝተፈላለዩ መደባት ከም ዝትግበሩ፣ ከም ውፅኢቱ ስፍሓት ዝሕረስ መሬት በብዓመቱ ይውስኽ ከም ዘሎ ኣብነታት ኣሰኒ ገሊጹ። በዚ መሰረት ኣብ 2024 ኣብ ኩሉ ዓውድታት ሕርሻ ኮም ብሓፈሻ ሓረስቶት ድማ ብፍላይ ማእከል ዝገበረ ቅድመ ምድላዋት ከም ዝተኻየደን ኣስተምህሮን ስልጠናታትን ከም ዝተዋህበን ዝጠቐሰ ኣቶ ኣቡበከር፣ ካብ ክረምታዊ ሕርሻ ብርኩት ምህርቲ ከም ዝተሓፍሰን ኣብ መስናዊ ሕርሻ ጽቡቕ ገስጋስ ከም ዝተመዝገበን ሓቢሩ። ንንጥፈታት ምዕቃብ ሓመድን ማይን ብዝምልከት ኣብ ማይ ኩዖታት፣ መጋሃጫታትን ናይ ሕርሻ መሬትን ብጠቕላላ ልዕሊ 18,000 ሄክታር መሬት ከም ዝተፈወሰ፣ ኣስታት 8,700 ሜትር ኪብ ደረቕን 50,000 ሊትሮ ፈሳስን ባህርያዊ ድኹዒ ከም ዝተዘርግሐ፣ ከምኡውን ኣስታት 1.1 ሚልዮን ኩንታል ኣሕምልትን ፍረታትን ካብ መስናዊ ሕርሻ ናብ ዕዳጋታት ከም ዝቐረበ ኣብቲ ኣኼባ ተጠቒሱ። ብዘይካዚ መደብ ንኡስ ርቡሕ ቃጽዑ ሕርሻ ኣብ 14 ንኡሳን ዞባታት ከም ዝተተግበረን ኣተባባዒ ውፅኢት ከም ዝተረኽቦን፣ ወረራ ኣንበጣ ገረብ ንምምካት ኣብ ኣስታት 4,800 ሄክታር መድሃኒት ከም ዝተነጽገ፣ ህንጸት ኣስታት 1.2 ሚልዮን ሜትር ኪብ ማይ ክሕዛ ዝኽእላ ትሽዓተ ዲጋታት ክጅመር እንከሎ፣ ናይ ሓሙሽተ ዲጋታት ድማ ከም ዝተጻፈፈ ተገሊጹ። ሚኒስትር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ጽላት ሕርሻ ንምድንፋዕ ኣብ ምሕያል መጠነ ንኡስን ማእከሎትን ንግዳዊ ሕርሻታት፣ ንኡስ ውሁድ ሕርሻዊ ንጥፈታት ስድራ ቤታትን ንኡስ ርቡቕ ቃጽዑ ሕርሻን ዘተኮሩ መደባትን ኣውፂኡ ብዕቱብ ይሰርሕ ከም ዘሎ ብምሕባር፣ ዝትለሙ መደባትን ሜላታት ሕርሻን ብምልኣት ክትግበሩን ዕቱብ ቁፅራዊ ዕማም ክካየድን ኣተሓሳሲቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ሎሚ ዓመት ዝተረኸበ ምህርቲ ውፅኢት ናይቶም ኣቐዲሞም ብምውሃድ ሰብ ሞያ ሕርሻ፣ ሓረስቶትን ኣካላት ምምሕዳራትን ዝተተገበሩ መደባትን ዝነበረ ህጡር ክራማትን ከም ዝኾነ ብምጥቃስ፣ ኣብ ጽላት ሕርሻ ዝግበር ወፍሪ ስነ ፍልጠታውን ኣብ ምድንፋዕ ዓይነትን መጠንን እቶት ዘተኮረን ክኸውን ከም ዝግባእ ገሊጹ። ኣብ መወዳእታ ተሳተፍቲ ምቕርሐ ሰብ ሞያ ሕርሻ ኣብ ንኡሳን ዞባታት ክሕሰበሉ፣ ልምዓት ሓምላይ መግቢ እንስሳ ክድፍኣሉ፣ ሸፈነ ክታበት ጥሪት ክሰፍሕ፣ ዘይተወገደ ስግኣት ኣንበጣ ገረብ ኣቓልቦ ክግበረሉ፣ ባርዕ መጋሃጫታት ንምግታእ ድማ ጎስጎሳዊ መደባት ክካየድ ዝብል ርእይቶታትን ለበወታትን ኣቕሪቦም። ኣብዚ እዋን እዚ ዓመታዊ ክሳብ 500 ኩንታል መዓር ዝረኽቡ ዘለዉ ኣርባሕቲ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝሓየለ ክነጥፉ ሞያውያን መኺሮም። ነዚ ኣመልኪቱ ወኪል ኤሪና መሓመድ ኣይፈራሕ ንዝለኣኾ ትሕዝቶ ፍርቱን ዓንዶም ክተቕርቦ እያ። ኣብ ማሕበር ዝተጠርነፉ ኣርባሕቲ ንህቢ ንኡስ ዞባ ሰንዓፈ፣ ምቹእ ክሊማን ጸጋታትን ከባቢኦም ብግቡእ መዝሚዞም፣ ኣብ ምዕባይ ምህርቲ መዓር ከይተሓጽሩ፣ ዕስለታት ንህቢ ብምብዛሕ ተወሳኺ እቶት ንኽረኽቡ ጻዕርታቶም ከሐይሉ መዘኻኸሪ ቀሪቡ። ክኢላ ምርባሕ ንህቢ ኣብቲ ንኡስ ዞባ ወይዘሮ ፍረሰላም ብርሃነ ኣብ ዝሃበቶ ሓበሬታ፣ ንጥፈታት ምርባሕ ንህቢ እናወሰኸ ይመጽእ ምህላዉ ዝምስገን እኳ እንተኾነ፣ ሓረስቶት ክኽተልዎ ዝጸንሑ ልምዳዊ ኣገባብ ብዘመናዊ ሜላታት ተኪኦም ነብሶምን ከባቢኦምን ዝያዳ ከርብሑ ተላብያ። ንኡስ ዞባ ሰንዓፈ ካብ እቲ ክፋላት ሃገርና እቲ ንምርባሕ ንህቢ ኣዝዩ ምቹእ ዝኾነ ቦታ እዩ። ኣስታት 1200 ዝኾኑ ዘበናዊ፣ 2400 ባህላዊ፣ ክሳብ 250 ዝበጽሕ ጋብላዊ ቆፎ ከኣ ኣለና ማለት እዩ። ካብዞም ኣፍረይቲ ናይ ንኡስ ዞባና እቶም 90 ኣባላት ማሕበር እዮም ወይ ብማሕበር ተጠርኒፎም ይሰርሑ ማለት እዩ። ምስቲ ዝሓለፈ ዓመታት ናይ ፍርያት መዓር ወይ ከዓ ምህርቲ መዓር ክነወዳድር ተደኣ ኮይና፣ እዚ ጽቡቕ ዝነበረ ክረምትን ጽቡቕ ዝነበረ ዝርግሐ ዝናብን እቲ ምህርቲ መዓር ዝያዳ ንኽዓቢ ሓጊዝና ማለት እዩ። ኣስታት 500 ኩንታል ዝኸውን ምህርቲ መዓር ከኣ ኣትዩ ኢልና ንግምግም ማለት እዩ። ኣባላት ማሕበር ኣብ ዝሃብዎ ሓበሬታ፣ ብውሱን ቆፎታት ዝጀመርዎ ንጥፈት ብሚኒስትሪ ሕርሻን ማሕበርን ዝግበረሎም ናይ ስልጠናታት፣ ቆፎን ካልእ መሳርሒታትን ሓገዝ ብመልክዕ ወፍሪ ክደፍእሉ ድርኺት ከም ዝፈጠረሎም ሓቢሮም። መበገሲ ሕጂ ካብ ሓሙሽተ ክሳብ 10 ዝኾኑ ነይሮም፣ ምስ ዘበናዊ ወሲኽካ። ሕጂ ግን ልዕሊ 25፣ 30 ዝኾኑ ዘበናዊ ኣለውኒ፣ 20 ጋብላዊ ኣለውኒ። በዚ ይኸይድ ኣለኹ። ውጽኢቶም ከኣ ጽቡቕ ረኺበዮ ኣለኹ። ኣነ ሕጂ ካብ ምስ ሰብ ምስ ንህቢ ዳርጋ ፍቕሪ ኮይነ ኣሎ። ቁሩብ ኣፍልጦ ነይሩኒ ኣብ ኣተዓባብያ። ብድሕሪኡ ግን ምስ ክኢላታት ተራኺበ፣ ብፍላይ ምስ ኣብራሂም ስሌማን፣ ኣብዚ ሕጂ ደረጃ በጺሐ ዘለኹ ክበጽሕ ክኢለ። ከመይ ጌርካ ትፈሊ፣ ከመይ ጌርካ ተራብሕ፣ ከመይ ጌርካ ትብርብር፣ ኩሉ ካብ እብራሂም ስሌማን ኢና ተማሂርናዮ። ኣነ ጥራይ ዘይኮንኩስ፣ እዚ ንኡስ ዞባ ምሉእ እውን ዳርጋ ካብኡ ተበጊሱ ኢኻ ክትብሎ ትኽእል። ሕጂ ግን ኣብዚ ደረጃ እዚ በጺሐ ክፈሊ ይኽእል፣ ክብርብር ይኽእል፣ ኩሉ ዓቕሚ ኣጥርየ ኣለኹ። ንሳቶም ኣስዒቦም፣ ኣብ መጻኢ ብውሑድ ወጻኢታት ክዳሎ ዝኽእል ጋብላዊ ቆፎታት ተጠቂሞም እቶታውነቶም ክብ ንምባል ከም ዝሰርሑ ብምግላጽ፣ ኣብ ጀራዲን ዝንስነስ ጸረ ባልዕ መድሃኒት ንንጥፈታቶም ብኣሉታ ዝጸሉ ስለ ዝኾነ ብጥንቃቐ ክንጸግ ተማሕጺኖም። ኣቦ መንበር ማሕበር ኣቶ ኢብራሂም ሱሌይማን ብወገኑ፣ ኣብ መፋርቕ 2015 ዝተመስረተ ማሕበሮም በብዓመቱ ዘተባብዕ ዕብየት የመዝግብ ከም ዘሎ ብምሕባር፣ ኣባላት ብዝደለብዎ ተመክሮን ፍልጠትን ኣብ ምዕባይ ምህርቲ መዓርን ምብዛሕ ዕስለታት ንህብን ብምንጻፍ መነባብሮኦም ንምምሕያሽ ክሰርሑ ጸዊዑ። ኣብዚ እዋን እዚ ማሕበርና፣ ማሕበር ኣርባሕቲ ንህቢ ንኡስ ዞባ ሰንዓፈ፣ 350 ያታዊ፣ 90 ጋብላዊ፣ 570 ዘመናዊ ዕስለ ንህቢ ዝሓቖፈ፣ 90 ሓረስቶት ሓቒፉ ይርከብ። እዚኦም ከኣ ጽቡቕ ይቕጽሉ ኣለዉ ማለት እዩ። ሓረስቶትና ከኣ ዝበለጸ ናብ ጋብላዊ ክጸቕጡ ከም ዘለዎም ንምህር ስለ ዝኾንና፣ ጋብላዊ ከኣ ኣድላይት ቆፎ ኣብዚ እዋን እዚ ስለ ዝኾነት፣ ምኽንያቱ ብቐሊሉ ኣብ ቀረባኻ ካብ ዝርከብ ጥረ ነገራት ስለ ዝስራሕ፣ ናብ ጋብላዊ ቆፎ ጸቒጦም እዮም ዝሰርሑ ዘለዉ። ኣብ ክንዲ ዘመናዊ ናብ ካልእ ናብ ካልእ ክቡር ነገራት ኣብ ክንዲ ዝኸዱ፣ ብቐሊሉ ንጋብላዊ ቆፎ ሰሪሖም ክጥቀምሉ ከም ዘለዎም፣ ጋብላዊ ቆፎ ኸኣ ብጽቡቕ ይቕጽል ኣሎ ኣብዚ ንኡስ ዞባ። ኣብ ንኡስ ዞባ ሰንዓፈ ብሓፈሻ 1200 ዘመናዊ ኣገባብ፣ 2400 ባህላዊ ኣገባብ፣ 250 ድማ ጋብላዊ ቆፎታት ተጠቂሞም ኣብ ምርባሕ ንህቢ ዝነጥፉ ሓረስቶት ከም ዘለዉን ዓመታዊ ክሳብ 500 ኩንታል መዓር ከም ዝሓፍሱን ሰነዳት ቤት ጽሕፈት ሕርሻ የነጽር። ብምኽንያት በዓላት ሓድሽ ዓመትን ልደትን 2025 ብማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ዝተዳለወ ምርኢት ብ20 ታሕሳስ ኣብ ኣስመራ ኣፍ ደገ ሚኒስትሪ ትምህርቲ ተኸፊቱ። እዚ ክሳዕ 31 ታሕሳስ ንህዝቢ ክፉት ኮይኑ ዝቕኒ ምርኢት ብ13 ኣባላት ዝተዳለወ ስርሓት ካይላ፣ ማእለማ፣ ሓምሓም፣ ዑንቂ፣ ፈትሊ፣ ቆርበት፣ ዕንጸይትን ቅብኣን የጠቓልል። ካብ ኣወሃሃድቲ ናይቲ ምርኢት ወይዘሮ ወይኒ ተስፋይ ንኤሪና ኣብ ዝሃበቶ ሓበሬታ፣ ዓመት መጸ ፍልይ ዝበለ ፍርያት ሒዘን ከም ዝቐርባ ብምጥቃስ፣ ሎሚ ዓመት ምስቲ ብምኽንያት መዓልቲ ናጽነትን ሃገራዊ ፌስቲቫልን ዝቐረብኦ ሕጂ ንኻልኣይ ግዜ ምዃኑን ኣብ መጻኢ ብዝለዓለ ከም ዝቕጽልኦን ገሊጻ። ተዓዘብቲ ብወገኖም፣ ከምዚ ዝኣመሰለ ምርኢት ፍሉይ ኣጋጣሚታት ከይተጸበኻ ብቐጻሊ ምስ ዝቐርብ ረብሓታቱ ዓቢ ምዃኑ ብምጥቃስ፣ ማሕበርን ዝምልከቶም ኣካላትን ቆላሕታ ክገብሩሉ ተማሕጺኖም። ማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ኣብ 2012 ዝተመስረተ ኮይኑ፣ ኣብ ትሕቲ ጽላል ሃማደአ ተጠርኒፉ ንጥፈታቱ የካይድ። ብሃገራዊ ማሕበር ጽሙማን ኤርትራን ጨንፈር ጥዕና ዞባ ማእከልን ዝተወደበ ኣብ ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ዘተኮረ ጥዕናዊ ኣስተምህሮ ብ22 ታሕሳስ ኣብ ኣስመራ ተዋሂቡ። ኣባል ጨንፈር ጥዕና ዞባ ማእከል ነርስ ሃብተማርያም ሰለሙን ኣብ ዝሓለፈ ዓመታት ሸፈነ ኣገልግሎት ጥዕና ክሳዕቲ ዝረሓቐ ከባቢታት ንምብጻሕን ንቕሓት ሕብረተሰብ ንምዕባይን ዝተሰላሰለ ስራሕ ብምጥቃስ፣ ብፍላይ HIV ኤድስ ብዝምልከት ዜጋታት ኩነታቶም ዝፈልጥሉ ተለኺፎም ምስ ዝጸንሑ ድማ መናውሒ መድሃኒት ዝረኽብሉ ባይታ ክጣጣሕ ከም ዝጸንሐ ገሊጹ። ኣብ ሃገርና ዓመታዊ ኣስታት 200,000 ዜጋታት ኩነታቶም ንምፍላጥ ከም ዝምርመሩ፣ ልዕሊ 95 ሚእታዊት ነፍሰ ጾራት ድማ ስሩዕ መርመራ HIV ከም ዝገብራ ዝጠቐሰ ነርስ ሃብተማርያም፣ ተለኺፎም ዝጸንሑ ዘድሊ ፍወሳን ጥዕናዊ ምክትታልን ከም ዝግበረሎም ሓቢሩ። ሓላፊ ጨንፈር ሃገራዊ ማሕበር ጽሙማን ዞባ ማእከል ኣቶ ዳንኤል ሃብተማርያም ብወገኑ፣ መንእሰያት ብሓፈሻ ጽሙማን ድማ ብፍላይ ካብ ዘየድሊ ጽልዋ ዓርከ መዘና ተናጊፎም፣ ካብ ፍኑው ጾታዊ ርክብ ተሓሪሞም ብሩህ መጻኢኦም ከውሕሱ ኣዘኻኺሩ። ብኻልእ ወገን፣ ኣብ ዞባ ማእከል ንኡስ ዞባ ጋላ ነፍሒ እትርከብ ናይ ማእከላይ ደረጃ ቤት ትምህርቲ ሕምብርቲ፣ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ልዑል ነጥቢ ንዘመዝገቡ 12 ደቂ ኣንስትዮ ዝርከብኦም 17 ተምሃሮ ሸሊማ። ብሃገራዊ ማሕበር መንእሰያትን ተምሃሮን ኤርትራ ኣብ እትእለ ቤት ትምህርቲ ቋንቋ ዓረብ ንሽዱሽተ ኣዋርሕ ዝሰልጠኑ 259 ተምሃሮ ብ20 ታሕሳስ ተመሪቖም። እዞም ኣብ ሻውዓይ ዙር ዝተመረቑ ሰልጠንቲ ካብ ዝተፈላለያ ትካላት መንግስቲ፣ ህግደፍን ሃገራውያን ማሕበራትን ዝመጹ ሰራሕተኛታት እዮም። ኣብቲ ኣጋጣሚ፣ እዛ ኣብ መፋርቕ 2020 ኣገልግሎት ዝጀመረት ቤት ትምህርቲ፣ ምኩራት ወለንተኛታት መምህራንን ኣማኸርትን ብዝተሳተፍዎ መስርሕ ዝተዳለወ፣ ምስ ባህልን ክብርታትን ሕብረተሰብ ኤርትራ ዝሳነ ካሪክለም ከም እትኽተል፣ ምስ ግዜ ድማ ጽቡቕ ገስጋስን ዘተባብዕ ውጽኢትን ተመዝግብ ከም ዘላ ተገሊጹ። ወኪል ተመረቕቲ ብወገኑ፣ ፊደል ካብ ምቑጻር ክሳዕ ደረጃ ምጽሓፍ፣ ምንባብን ምስማዕን ምዝራብን ከም ዝበጽሑ ንዘኽኣልዎም መምህራንን ቅዱስ ተበግሶ ንዝወሰደ ማሕበርን ድሕሪ ምምስጋን፣ ደረጃ ብቕዓት ተምሃሮ ንምብራኽ ብዝቖመት ክለብ ቋንቋ ዓረብ ዝተፈላለየ ኣጋጣሚታትን መደባትን ብምስራዕ ዝተኻየደ ጻዕሪ እወታዊ ጽልዋ ከም ዝነበሮ ሓቢሩ። ኣብ መወዳእታ ተመረቕቲ ንዝቐሰምዎ ትምህርቲ ዘንጸባርቕ ዕዮ ንምርኢት ኣቕሪቦም። ቤት ትምህርቲ ቋንቋ ዓረብ ሃማመተኤ ኣብ ሸውዓተ ዙርያታት ብድምር 770 ተምሃሮ ኣመሪቓ ኣላ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ምምሕዳር ፕሬዚደንት ጆ ባይደን ኣብ ምዝዛም ናይ ስልጣን ዕድሚኡ ንፖሊሲ ሓንቲ ቻይና ኣብ ሓደጋ ዘእቱ ንጥፈታት ካብ ምክያድ ክሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ፣ እቲ ምምሕዳር ነታ ደሴት ልዕሊ 570 ሚልዮን ዶላር ዝግመት ወተሃደራዊ ደገፍ ክገብርን ናይ 295 ሚልዮን ዶላር ኣጽዋር ክሸጠላን ምዃኑ ድሕሪ ምውሳኑ እዩ። እቲ ስጉምቲ ኣብ መንጎ ቻይናን ኣሜሪካን ዝጸንሐ ምትፍናን መሊሱ ዘኸርር ምዃኑ ዝወቐሰ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ዳግመ ግምት ክትገብረሉ ጸዊዑ ኣሎ። ኣሜሪካ ኣቐዲማ ኣካል ልኡላዊ ግዝኣት ቻይና ምስ ዝኾነት ደሴት ታይዋን ናይ ቢልዮናት ዶላር ስምምዕ ከም ዝኸተመት ዝዝከር ኮይኑ፣ ቻይና መልሰ ግብሪ ክትህበሉ ምጽንሓ ይፍለጥ። ስሎቫክያ ምስ ኲናት ዩክሬን ተተሓሒዙ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓል ደጊማ ኣዘኻኺራ። ብ22 ታሕሳስ ምስ ፕሬዚደንት ቭላድሚር ፑቲን ኣብ ከተማ ሞስኮ ዝተዘራረበ ቀዳማይ ሚኒስትር ስሎቫክያ ሮበርት ፊኮ፣ እቲ እገዳ ንመላእ ኤውሮጳ ኣብ ቁጠባዊ ቅልውላው፣ ብቐንዱ ድማ ኣብ ቅልውላው ጸዓት ይሸሞ ከም ዘሎ ወቒሱ። ብዘይካዚ ቀዳማይ ሚኒስተር ፊኮ ንዩክሬን ዝግበር ወተሃደራዊ ደገፍ ነቲ ኲናት መሊሱ የኽርሮ ከም ዘሎ ብምጥቃስ ደው ክብል ጸዊዑ። ስሎቫክያ ኲናት ዩክሬን ብዘተ ክዓርፍ ክጽውዓ ካብ ዝጸንሓ ኣባላት ኔቶን ኤውሮጳዊ ሕብረትን እያ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ስሎቫክያ ሮበርት ፊኮ ብሰንኪ እቲ ኲናት ብኣሉታ ተጸልዩ ዘሎ እታው ባህርያዊ ጋዝ መፍትሒ ንምንዳይ ምስ ፕሬዚደንት ፑቲን ከም ዝተዘራረበ ተገሊጹ። ዝዓበየ መጠን እታው ጸዓት ስሎቫክያ ካብ ሩስያ ምዃኑ ጸብጻባት የረድኡ። ብ22 ታሕሳስ ኣብ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ሓደጋ ምጥሓል ጃልባ ኣስታት 140 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ዛጊድ ብዝተኻየደ ስርሒት ምድሓን ህይወት ሬሳ ናይ 38 ሰባት ከም ዝተረኽበ ዝጠቐሱ ሰብ መዚ ኮንጎ፣ ልዕሊ 100 ደሃዮም ጠፊኡ ከም ዘሎን ምስ ምንዋሕ ግዜ ብህይወት ክሰሩ ዘሎ ተኽእሎ ጸቢብ ምዃኑን ኣሚቶም። እታ ጃልባ ኣብ ሰሜናዊ ምብራቕ ዲሞክራሲያዊት ሪፓብሊክ ኮንጎ ኣብ ዝርከብ ፈለግ እናተጓዕዘት እንከላ እያ ዛጊት ጠንቁ ብዘይተነጸረ ምኽንያት ጥሒላ። ይኹን እምበር ኣስታት 400 ሰባት ጽዒና ብምንባራ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ይእመት። እዚ ሓድሽ ሓደጋ ሓደ ሰሙን ድሕሪ እቲ ልዕሊ 30 ሰባት ዝቐዘፈ ተመሳሳሊ ሓደጋ እዩ ዝስዕብ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋታት ምጥሓል ጀላቡ ዓመታዊ ኣማኢት ሰባት ከም ዝሞቱ እዮም ጸብጻባት ዝጠቕሱ። ሃገራት ምዕራብ ኣብ ውሽጢ 3 ዓመታት ንዩክሬን ብጠቕላላ ልዕሊ 300 ቢልዮን ዶላር ደገፍ ከም ዝገበራ ቀዳማይ ሚኒስተር ሃንጋሪ ቪክቶር ኦርባን ሓቢሮም። እቲ ገዚፍ ሓገዝ ኣብ ኲናት ዩክሬን ሚዛን ሓይሊ ክቕይር ብዘይምኽኣሉ ንሃገራት ምዕራብ ዓቢ ፍሽለት ምዃኑ ቀዳማይ ሚኒስተር ኦርባን ብተወሳኺ ገሊጹ። እቲ ወተሃደራዊ ደገፍ ኣብ ልምዓት ክውዕል ከም ዝነበሮ ዝጠቐሰ ሚስተር ኦርባን፣ ሃገራት ምዕራብ ኲናት ዩክሬን ብዘተ ክዓርፍ ተረአን ክጻወታ ጸዊዑ። ቀዳማይ ሚኒስተር ሃንጋሪ ቪክቶር ኦርባን ነቲ ኲናት ብዘተ ንምዕራፍ ምስ ሩስያ፣ ዩክሬንን ሃገራት ምዕራብን ክዘራረብ ከም ዝጸንሐ ይፍለጥ። ይኹን እምበር ኲናት ዩክሬን ሰላማዊ ማዕልቦ ክረክብ ዘይደልያ ሃገራት ምዕራብ፣ ብቐንዱ ድማ ኪዳን ሰሜን ኣትላንቲክ ኔቶ፣ ኣብ ልዕሊ ቀዳማይ ሚኒስተር ኦርባን ጸቕጢ ክገብር ጸኒሑ እዩ። ኲናት ዩክሬን ብዘተ ምስ ዘይዓርፍ ኣብ መንጎ ኔቶን ሩስያን ቀጥታዊ ኲናት ክውላዕ ከም ዝኽእል እዮም ወተሃደራውያን ክኢላታት ዘጠንቅቑ። መንግስቲ ጀርመን ኣርባዕተ ዘመናውያን ሳብማሪናት ንምሽማት ምስ ኩባንያ መፍረ ወተሃደራዊ ንዋት ሃገሩ ውዕል ከቲሙ። እዚ ናይ ኣስታት 5 ቢልዮን ዶላር ስምምዕ ዓቕሚ ምክልኻል ሓይሊ ባሕሪ ሃገሩ ንምሕያል ዝዓለመ ምዃኑ ሚኒስተር ምክልኻል ጀርመን ቦሪስ ፒስቶሪዮስ ሓቢሩ። ብመሰረት ሓበሬታ ሚስተር ፒስቶሪዮስ፣ ምርኽኻብ ናይተን ሳብማሪናት ካብ 2032 ከም ዝጅምር ተፈሊጡ። ጀርመን ወተሃደራዊ ዓቕማ ንምድንፋዕ ንቁጽሪ ሰራዊታ ብልዕሊ 50,000 ከተዕብዮ ምዃና ኣብ ዝሓለፈ ሳልስቲ ምሕባራ ዝዝከር እዩ። እዚ ከምዚ ኢሉ እንከሎ፣ ኖርወይ ኣርባዕተ ሳብማሪናት ንምሽማት ዘኽእል ውዕል ምስ ጀርመናዊ ኩባንያ መፍረ ኣጽዋር ከም ዝተፈራረመት ተቓሊሑ። ኖርወይ ነተን ሳብማሪናት ክሳዕ 2029 ክትርከበን ከም ትኽእል እዩ ሚኒስትሪ ምክልኻል እታ ሃገር ኣሚቱ ዘሎ። ድሕሪ ምውላዕ ኲናት ዩክሬን ብዝተኸስተ ጸጥታውን ወተሃደራውን ጸገማት፣ ሃገራት ኤውሮጳ ወተሃደራዊ ዓቕመን ንምድንፋዕ ይሸባሸባ ከም ዘለዋ ይሕበር። መንግስቲ ዚምባብዌ ንጸለምቲ ሓረስቶት ቀጥታዊ ዋንነት ናይ ሕርሻ መሬት ዘውሕስ ሓድሽ ፖሊሲ ኣተኣታትዩ። እቲ ፖሊሲ ጸለምቲ ሓረስቶት ካብ ጸዓዱ ንዝተረከብዎ መሬት ክሸጥዎን ናብ ካልእ ሰብ ከሰጋግርዎን ዘኽእል ምዃኑ ፕሬዚደንት ኤመርሰን ምናንጋግዋ ሓቢሮም። ምስግጋር ዋንነት ናይ ሕርሻ መሬት ኣብ መንጎ ደቀባት ዚምባብዌ ጥራይ ዝካየድ ኮይኑ፣ ፍቓድ መንግስቲ ከም ዘድልዮ ኣብዚ ሓድሽ ፖሊሲ ተገሊጹ ኣሎ። ብፕሬዚደንት ሮበርት ሙጋቤ ዝምራሕ ዝነበረ መንግስቲ ዚምባብዌ፣ ነቲ ብሰንኪ ሓድግታት መግዛእቲ ኣብ ትሕቲ ውሑዳት ጸዓዱ ሓረስቶት ዝጸንሐ ፍርያም ናይ ሕርሻ መሬት ቅድሚ 20 ዓመታት ብምምንጣል፣ ንልዕሊ 300,000 ደቀባት ሓረስቶት ከም ዘማቓርሖ ዝዝከር እዩ። ፕሬዚደንት ነበር ሙጋቤ፣ ጸዓዱ ሓረስቶት ንነዊሕ ዓመታት ናይ ዝኻዕበትዎ ሕርሻዊ ጸጋን ኣብ ልዕሊ ጸለምቲ ናይ ዘውረድዎ ግፍዕን ምዝመዛን ካሕሳ ክኸፍሉ ይሓትት ምንባሩ ኣይርሳዕን። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ዝተተግበሩ መደባት ኣተባባዒ ውጽኢት ተረኺብዎም። ኣርባሕተ ንህቢ ንኡስ ዞባ ሰንዓፈ ዝሓሸ እቶት ንኽሓፍሱ ብዝለዓለ ክነጥፉ ሞያውያን መኺሮም። ኣብ ዞባ ማእከል ኣፍልጦ ጽሙማን ኣብ ተመሓላለፍቲ ሕማማት ክብ ንምባል ኣስተምህሮ ተዋሂቡ። ኣሜሪካ ንፖሊሲ ሓንቲ ቻይና ኣብ ሓደጋ ዘእቱ ንጥፈታት ካብ ምክያድ ክትዕየብ ቻይና ጸዊዓ። ስሎቫክያ ምስ ኲናት ዩክሬን ተተሓሒዙ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓል ኣዘኻኺራ። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ሓደጋ ምጥሓል ጃልባ ኣስታት 140 ሰባት ሞይቶም ከይኮኑ ተሰጊኡ። ሓፈሻዊ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ክንሓድገኩም ብወገንና ብሩኽ መዓልቲ።